ሰላም፣ ከመይ ትውዕሉ ክቡራት ተኸታተልቲ ፎኖ ኤር ቲቪ? ንሎሚ ሓሙስ 20 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ላዕለዋይ ልኡኽ ኤርትራ ምስ ሰበ ስልጣን ኢጣልያ ብምድንፋዕ ክልታዊ ዝምድናታትን ምትሕግጋዝን ዘትዩ። መደበር ፈልሲ ተራምኒ ልዕሊ 200,000 ፈልስታት ብምድላው ኣብ መደባት ምግራብ ዝምስገን ኣበርክቶ ትገብር ኣላ። ኣብ ኣቑርደት ተመሓላለፍቲ ሕማማት ንምቁጽጻር ውጽኢታዊ ስራሕ ይሰላሰል ኣሎ። ኣብ ዜናታት ወጻኢ፣ ህዝባዊት ሪፓብሊክ ቻይና ብጉዳይ መጥቃዕቲ ሳይበር ካብ ኣሜሪካ ንዘቕረበላ ክሲ ደጊማ ነጺጋቶ። መንግስቲ ኢጣልያ ብሰንኪ ክቱር ዋዒ ኣብ ዝበዝሓ ከተማታት ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ። ኣብ ምዕራባዊ ክፋል ህንዲ ብዝተኸስተ ብርቱዕ ዝናብ ዘስዓቦ ሓደጋ ምህማም መሬት ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ኣብ ኢጣልያ ናይ ስራሕ ምብጻሕ ዝፍጽም ዘሎ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ ኣብ ሮማ ምስ ዝተፈላለዩ ሰበ ስልጣን እታ ሃገር ርክባት ኣካይዱ። ላዕለዋይ ልኡኽ ኤርትራ ምስ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻእን ኣንቶኒዮ ታጃኒ ኣብ ዝገበሮ ርክብ፣ ኣብ ምዕዛዝ ክልታዊ ዝምድና ብሓፈሻ ቀዳምነት ኣብ ዝወሃቦም ጽላታት ትምህርቲ፣ ሕርሻ፣ ጥዕና፣ ጸዓት፣ ምስናዕ ትሕተ ቅርጺ ከምኡ እውን ንግድን ወፍርን ዓሚቕ ዘተ ኣካይዶም። ክልቲኦም ወገናት ብተወሳኺ ኣብ ቀርኒ ኣፍሪቃ ሰላም፣ ርግኣትን ልምዓትን ንምስፋን ክልታዊ ምትሕብባር ንምድንፋዕ ተሰማሚዖም። ላዕለዋይ ልኡኽ ኤርትራ ብዘይካዚ ምስ ሚኒስተር ዩኒቨርሲታትን ምርምርን ሴኔተር ኣና ማርያ ቤርኔኒ ኣብ ዝገብሮ ርክብ፣ ብመሰረት ቀዳምነታት ኤርትራን ኢጣልያ ዝሰጎመትሉ ዓውድታትን ኣብ ላዕለዋይ ትምህርትን ምርምርን ክግበር ኣብ ዝከኣል ምትሕብባር ተዘራሪቡ። ኣብቲ ርክብ ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስ እውን ተሳቲፉ ነይሩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ድባርዋ ትርከብ መደበር ፈልሲ ተራ እምኒ ሎሚ ዓመት 216,000 ፈልስታት ኣዳልያ ንገረብቲ ብነጻ ብምዕዳል ኣብ መደባት ምግራብ ዝምስገን ኣበርክቶ ትገብር ኣላ። እቲ ፈልስታት ልዕሊ 50 ሚእታዊት ቀላሚጦስ ክኸውን ከሎ፣ ዝተረፈ ድማ ጎመሮ፣ ታህሰስ፣ ሸዊት ሓጋይ፣ ኒም፣ ግራዋ፣ ትራኮሜታን ዒቃን ዝርከቦ 15 ዓይነታት የጠቓልል። ኣካያዲ ስራሕ እታ መደበር ፈልሲ ኣቶ ግርማይ ኣርኣያ ንኤሪና ኣብ ዝሃቦ ሓበሬታ፣ ብውልቀ ሰባት ኮነ ብውልቀ ትካላት በብዓመቱ ክትከሉ ዝጸንሑ ፈልስታት ብዝግበረሎም ክንክንን ሓለዋን ኣብ ጽቡቕ ደረጃ ከም ዝበጽሑ ብምጥቃስ፣ ብዝበለጸ ክተባባዕ ኣዘኻኺሩ። ዛጊድ ልዕሊ 20,000 ፈልስታት ከም ተዓደለ ጠቒሱ ድማ፣ ናብታ መደበር ፈልሲ ዘእቱ ዘይጥጡሕ ዝነበረ ጽርግያ ብምጽጋኑ ኣብ ኣሳልጦ ስራሕ ከም ዝሓገዘ ኣረዲኡ። ኣብ ኣቑርደት ምስ ምእታው ክረምቲ ብዝተሓሓዘ ተመሓላለፍቲ ሕማማት ብምቁጽጻር ጥዕና ሕብረተሰብ ንምውሓስ ኣድማዒ መደባት ኮማዊ ንጥፈታትን ይሰላሰል ኣሎ። እቲ ንጥፈታት ጽሬት ከባቢ ከምኡ እውን ምድፋን ማይ ዝዕቁር ጎዳጉድን ጣንጡ ዝፈርያሉ ቦታታትን ከም ዘጠቓልል ክኢላ ህዝባዊ ጥዕና መንእሰይ ሚካል ሚካኤል ሓቢራ። እቲ ሰሙናዊ ብምትሕብባር ኣመሓደርቲ ከባብን ኣነባበርቲ ዓድን ምስ ኣሃዱ ሕግን ስርዓትን ከተማ ኣቑርደት ዝትግበር ዘሎ ንጥፈታት ዝምስገን ውጽኢት ይርከቦ ከም ዘሎ ጠቒሳ ድማ፣ እቲ ውጽኢት መርኣያ እናበረኸ ዝመጸ ንቕሓት ከም ዝኾነ ኣረዲኣ። ከተማ ኣቑርደት ኣብ ከባቢ ሩባ ባርካ ተደኪና ስለ ትርከብ፣ ለበዳ ተመሓላለፍቲ ሕማማት ብሓፈሻ ዓሶ ድማ ብፍላይ ንምክልኻል፣ ነበርቲ ናሙስያን ጽሬት ኣከባብን ከዘውትሩ ሰብ ሞያ ጥዕና ይመኽሩ። ሃገራዊ ማሕበር መንእሰያትን ተማሃሮን ኤርትራ ጨንፈር ዞባ ዓንሰባ ካብ ኩለን ንኡስ ዞባታት ዝተዋጽኡ 70 ተማሃሮ ካልኣይ ደረጃ ብምሕደራን መሪሕነትን ዘተኮረ ስልጠና ወዲቡ። እቲ ስልጠና ብክእለት መሪሕነትን ምሕደራን፣ ኣገዳስነት ውዳበ፣ ምሕደራ ሓበሬታን ኣእምራዊ ንቕሓትን፣ ምብህሃል መትከላት ዕዉት ተማሃራይ፣ ከምኡ'ውን ታሪኻዊ ድሕረ ባይታ ሃማመተ ዘጠቓለለ ኮይኑ፣ ፖለቲካውን ምሕደራውን ንቕሓት ዓቕምን መንእሰያት ክብ ንምባል ዝዓለመ እዩ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ዕላማታትን ንጥፈታትን ማሕበር ኣመልኪቱ ኣብ ዝገበሮ ሴሚናር፣ ትግባረ ውጥናትን መደባትን ማሕበር ንመንእሰያትን ተምሃሮን ማእከል ዝገበረ ምዃኑ ብምጥቃስ፣ ናይ ምዕዋቱ ሓላፍነት ብቐንዱ ኣብኦም ከም ዝምርኮስ ኣረዲኡ። ኣብ መዛዘሚ ናይቲ መደብ ብዝተፈላለየ ስልጠናታት ዝቐሰሙ ኣብ ኣካዳሚ ልዑል ውጽኢት ዘመዝገቡን 45 ተምሃሮ ሽልማት ተዓዲሉ። ቀጺሉ ዝቐርብ ኣህጉራዊ ዜናታት እዩ። ክቡራት ተዓዘብቲ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ይቕሬታ፣ ህዝባዊት ሪፓብሊክ ቻይና ብጉዳይ መጥቃዕቲ ሳይበር ካብ ኣሜሪካ ንዝቐረበላ ክሲ ደጊማ ነጺጋቶ። ህዝባዊት ሪፓብሊክ ቻይና ነቲ ተግባር ኣብ ልዕሊ ካልኦት ሃገራት ብቐጻሊ ክትጥቀመሉ ምጽናሓ ምምሕዳር ፕረዚደንት ጆ ባይደን ከሲሱ። ይኹን እምበር፣ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ኣብ ዘውጽኦ መግለጺ፣ ሃገሩ መጥቃዕታት ሳይበር ንምግታእ እምበር ክትጥቀመሉ ሓሲባ እውን ከም ዘይትፈልጥ ኣረዲኡ። ብኣንጻሩ፣ ኣሜሪካ ጠፈራዊ ዕብለላ ንምውሓስ መጥቃዕትታት ሳይበር ብብዝሒ ከተካይድ ምጽናሓ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ኣነጺሩ ኣሎ። ንህዝባዊት ሪፓብሊክ ቻይና ከም ቀንዲ ጸጥታዊ ስግኣት እትሓስባ ኣሜሪካ፣ ብጉዳይ መጥቃዕቲ ሳይበርን ካልእ ጉዳያትን ክትከሳ ናይ ፈለማ ከም ዘይኮነ ጸብጻባት የረድኡ። መጥቃዕቲ ሳይበር ብደረጃ ዓለም ካብ ቀንዲ ጸጥታዊ ስግኣት ኮይኑ ከም ዘሎ ይፍለጥ። መንግስቲ ኢጣልያ ብሰንኪ ክቱር ዋዒ ኣብ ዝበዝሓ ከተማታት ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ። እቲ መንግስቲ ነዚ ዝገለጸ፣ መጠን ዋዒ ኣብ ገለ ከተማታት ኢጣልያ 47 ዲግሪ ሴንቲግሬድ በጺሑ ከም ዘሎ ድሕሪ ምቅልሑ እዩ። ብመሰረት ሓበሬታ ማዕከናት ዜና፣ ብሰንኪ እቲ ሓደገኛ ተርእዮ ኣብ 23 ከተማታት ኢጣልያ ናይ መጠንቀቕታ ኣዋጅ ተመሓላሊፉ ኣሎ። መጠን ዋዒ መሊሱ ክውስኽ ከም ዝኽእል ዝኣመቱ ክኢላታት ሜትሮሎጂ፣ ሰብኣዊ ክሳራታት ከየስዕብ ስግኣቶም ይገልጹ ኣለዉ። ኣብ ኢጣልያ ጥራይ ዘይኮነ፣ ኣብ ሰፊሕ ክፋል ኤውሮጳ ተመሳሳሊ ተርእዮ ተኸሲቱ ከም ዘሎ ጸብጻባት የረድኡ። ማዕበላዊ ዋዒ ኣብ ኣሜሪካን ሰፊሕ ክፋል ኤስያን እውን ኣብ ህዝቢ ጸገማት ይፈጥር ከም ዘሎ ይግለጽ። ኣብ ኤውሮጳ ኣብ 2022 ምስ ክቱር ዋዒ ብዝተኣሳሰረ ምኽንያት ልዕሊ 60,000 ሰባት ከም ዝሞቱ ዝዝከር እዩ። ትማሊ 19 ሓምለ ኣብ ምዕራባዊ ክፋል ህንዲ ብዝተኸስተ ብርቱዕ ዝናብ ዘስዓቦ ሓደጋ ምህማም መሬት ከቢድ ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ዛጊድ ልዕሊ 100 ሰባት ከም ዝሞቱ ዝጠቐሱ ሰብ መዚ እታ ሃገር፣ ዝተደበዩ ግዳያት ክህልዉ ከም ዝኽእሉ ብምእማት፣ እቲ ኣሃዝ ክዛይድ ተኽእሎ ከም ዘሎ ሓቢሮም። በቲ ሓደጋ ኣብ ልዕሊ መንበሪ ኣባይቲ ከቢድ ዕንወት ስለ ዝወረደ፣ ኣሽሓት ነበርቲ ከም ተመዛበሉ እውን ክፍለጥ ተኻኢሉ ኣሎ። ብዘይካዚ፣ ብሰንኪ እቲ ሓደጋ ኣብቲ ከባቢ ኣገልግሎታት መጓዓዝያ ምድሪ፣ ትምህርትን ካልእ ንጥፈታትን ተቋሪጹ ከም ዘሎ ተፈሊጡ። ኣብ ወቕቲ ክራማት ኣብ ህንዲ ዘጋጥም ሓደጋታት ዕልቕልቕን ምህማም መሬትን ሰብኣዊ፣ ንዋታውን ቁጠባውን ክሳራታት ከም ዝወርድ ጸብጻባት ይጠቕሱ። እስራኤል ኣብ ከባቢ ደማስቆ ንዝርከብ መዓስከራት ሰራዊት መንግስቲ ሶርያ ዒላማ ዝገበረ መጥቃዕትታት ሚሳይል ኣካይዳ። ኣሃዱታት ምክልኻል ኣየር ሶርያ ንሓያሎ ካብቲ ሚሳይላት ዒላምኡ ከይወቕዐ እኳ እንተበርዓኖ፣ ኣብ ልዕሊ ወተሃደራዊ መዓስከራት ሰራዊት ሶርያን ካልእ ትሕተ ቅርጽን ከፊላዊ ዕንወት ከም ዝወረደ ሚኒስትሪ ምክልኻል ሶርያ ኣብ ዘውጽኦ መግለጺ ኣነጺሩ። በቲ መጥቃዕቲ ቁጽሮም ዘይተገልጸ ኣባላት ሰራዊት ሶርያ ከም ዝቖሰሉ እውን እቲ ሚኒስትሪ ኣፍሊጡ ኣሎ። እስራኤል ኣብ ልዕሊ ደማስቆን ካልእ ከባቢታት ሶርያን ዝርከብ ዒላማታት ሰራዊት መንግስትን ኣብ ጎኑ ተሰሊፉ ዝርከብ ኢራንን ብተካይዶ ተደጋጋሚ መጥቃዕትታት ክሳራታት ክወርድ ምጽንሑ ይዝከር። መንግስታት ሶርያ፣ ሩስያ፣ ኢራንን ቻይናን እስራኤል ተካይዶ ዘላ መጥቃዕትታት ንመስርሕ ሰላማዊ ማዕለቦ ግጭት ሶርያ ካብ ዝዘርግ ዘሎ ምዃኑ ብምጥቃስ፣ ደው ክብል ብተደጋጋሚ ክጽውዑ ጸኒሖም እዮም። ናይ መወዳእታ ዜና። ሰሜን ኮርያ ትማሊ 19 ሓምለ ክልተ ባላስቲካዊ ሚሳይላት ናብ ባሕሪ ጃፓን ከም ዝወንጨፈት ሚኒስትሪታት ምክልኻል ደቡብ ኮርያን ጃፓንን ከሲሰን። እተን ሚኒስትሪታት ኣብ መግለጺኤን፣ እቲ ሚሳይላት ካብ ሰሜናዊ ምብራቕ ሰሜን ኮርያ ነቒሉ ኣስታት 600 ኪሎ ሜተር ድሕሪ ምጉዓዝ ኣብ ባሕሪ ከም ዝወደቐ ኣፍሊጠን። እዚ ፈተነ እዚ ሓደ መዓልቲ ድሕሪ እቲ ደቡብ ኮርያ፣ ኣሜሪካን ጃፓንን ኣብ ዘካየዶ ሓበራዊ ልምምድ እትሳተፍ ኒውክሌሳዊ ኣጽዋር ዝዓጠቐት ሳብማሪን ኣሜሪካ ኣብ ወሰናስን ደቡብ ኮርያ ምብጻሕ ይካየድ ብምህላው፣ ሰሜን ኮርያ ከም መልሰ ግብሪ ናይቲ ሓበራዊ ወተሃደራዊ ልምምድን መናውራታትን ዝወሰደቶ ስጉምቲ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ። መንግስቲ ሰሜን ኮርያ ነቲ ደቡብ ኮርያ፣ ኣሜሪካን ጃፓንን ዘካየዶ ዘለዋ ልምምዳት ካብ ምድላዋት መጥቃዕቲ ፈልያ ከም ዘይትሪኦ ብተደጋጋሚ ከተጠንቅቕ ጸኒሓ። እዚ ኣሜሪካ ምስ መሻርክቲ ሃገራት ተላፊና ኣብ ወሰናስን ሰሜን ኮርያ ተካይዶ ዘላ ወተሃደራዊ ምንቅስቓሳት ንቅልውላው ሓሱ ደሴት ኮርያ ዝኸፍአ ኣንፈት ከየትሕዞ ሓያሎ ተንተንቲ ስጋቶም ይገልጹ ኣለዉ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና ንምዝዛም ኣርእስታት ዜና ክደግመልኩም። ላዕለዋይ ልኡኽ ኤርትራ ምስ ሰበ ስልጣን ኢጣልያ ብምድንፋዕ ክልታዊ ዝምድናታትን ምትሕግጋዝን ዘትዩ። መደበር ፈልሲ ተራ እምኒ ልዕሊ 200,000 ፈልስታት ብምድላው ኣብ መደባት ምግራብ ዝምስገን ኣበርክቶ ትገብር ኣላ። ኣብ ኣቑርደት ተመሓላለፍቲ ሕማማት ንምቁጽጻር ውጽኢታዊ ስራሕ ይሰላሰል ኣሎ። ኣብ ዜናታት ወጻኢ፣ ህዝባዊት ሪፓብሊክ ቻይና ብጉዳይ መጥቃዕቲ ሳይበር ካብ ኣሜሪካ ንዝቐረበላ ክሲ ደጊማ ነጺጋቶ። መንግስቲ ኢጣልያ ብሰንኪ ክቱር ዋዒ ኣብ ዝበዝሓ ከተማታት ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ። ኣብ ምዕራባዊ ክፋል ህንዲ ብዝተኸስተ ብርቱዕ ዝናብ ዘስዓቦ ሓደጋ ምህማም መሬት ሰብኣዊ ንዋታውን ክሳራታት ወሪዱ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ኣብዚ ይፍጸም። ስለምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ዝቐርብ መደብ እዩ ክኸውን። መሳርሕተይ ኣሚር ዓሊ ከቕርቦ እዩ። ብወገነይ ግን ሰላም።